مدام منسيات عبريدي رنا أبزز اللخمو سلام نعكم يخون سخبركم سمعتي رادي إرنا بحفشة بفلاي قاعد اختاتلت مدام منسيات كما يتقنيو حمس كوينو نعكم يخون يمزبلنا مربات حيزنا أبساعتنا ترخيبنا لنا كساف السامي مرباتنا مسانا خد صنحو بخبر زعدمكم أخبارات محاري سنايت صنحوت مدام منسيات عبريدي رنا حارستوت إنا ሓረስቶቲና ደቂ ሓረስቶት ካብ ኣቦና ጀሚርካ ኣባሓጎና ቅድሚ ኣባሓጎና እንተላይ ብናይ ኣዴና ዘርኢ ዘራእቲ እናፍረና ኢና ቀጻልነትና ነውሕስ ፈጣሪ ንኣዳም ናብ ዓለም ክልእኮን ከሎ ሓመድ ኢኻሞ ናብ ሓመድ ድማ ትምለስ ኢሉ ዝረገሞ ክዓጠጠና ምስ ሓመድ ተመሳሲልና ሓመድ ልሒስና ዝዓበና ደቂ ዓኻይ መሬትና ኣሚንና ደመና ጽባሕ ተቐኒትና ብድምፂ ነጎዳ ተበራቲዕና ዘለዋና ዘርኢ ንኹዑ ሰብሩህ ተስፋ ዕለታዊ መግቢ ክንሽምት ከተማ ዘውርድ የብልናን እምበሺ ተረፍ ጽጋብ ግራትና ዘፍረዮ ምህርቲ ከም ድንሽ ሰላጣ ኮሚደረ ሽጉርቲ ወዘተና ሸጥና ንዘይብሎም ክህልዎም ንሕግዝ ዝኹዓናዮ ዘርኢ ፍረ እንተዘይሂቡውን ይጎድለና እምበር ጾምና ኣይንሓድርን መሬትና ዘብቆሎ ሓምሊ ሽበኒ ልጀራ ሓምሊ ኣድጊ ተመጊብና ሓሰኻ ኽብድና እኳ ንቐትል ሰማይ ጥሪቕ ዝብል ዝናብ ተሓሲሙ መሬት ጠሊ እንተጾመ ሓጋይ ዝበሰለ በለስ ኣብ ክረምቲ በሊዕና ንዕንገል ወዲ ሰብ ካብ ሓመድ ተፈጢሩ ብምኽንያት ሓመድ ሓመዱ ክማሰል ብሓመድ ክገጫጨብ ንሕና ግን ምንጭ በረኸትና ምንጭ እቶትና ኢና ጌርናዮ ንሓመድ ሓመድ ዓጸፋት ድቑዒ መዳበርያ እናኾለስና ዘቃበጠርናሉ ፍንክሽክሽ ድሩቕ ልቡ ኣለስሊሱ ኣብ ከርሱ ዝሓቆፎ ማእካል ከይበቐቐ ለጊስልና እዩ ነብስና ንኣዳዳእ ኸይኮን እምበር ኣብቲ ሰብ ንሰብ ዝባላልዓሉ ዘሎ ዘመን ሰብ ኮይና ዝተረኸብና ሰባት ኢና እዚ ሓቂ እንስሳታት እውን መመስከሩልና ምስ እንስሳታት ዘለና ፍቕሪ ብሓቂ ፍሉይ እዩ ብዘይ በኦም ክንነብር ኣይንኽእልን ብዘይ በኣና ክነብሩ ኣይክእሉን ካብ በላዒ ንከላኸለሎም ንሕና ኢና ናብ ልሙዕ ሻኻ ወሲድና ንምግቦም ባዕልና ኢና ማይ ኣብ ዝርከበሉ ቦታ ወሲድና ጽምኡ ጎረርኦም ነርውየሎም ሳዕሪ በረኻ ኣብ ዝተሳእነሉ ንኸብድና ኸይበልና ወላ በለስ ይብረስ በላዕታ ቆሪፅና ከርሶም ንዐንግሎም ንሶም ግምጃ ደንበና እዮም ቃንኦም ሙዚቃን መሐበር ጊዜናን እዩ እምባሕ እምቤዕ ደሃይ ኩኩናይ ህላኣድ ግን መንፈስና የዛንዮ እስትንፋሶም መማሞቕ ቤትና ብቖርበቶም ብስግኦም ወላ ብቐልቀሎም የገልግሉና ኣብ ቤትና ዝጽረዩ እንስሳታት ከም ሰብ ኣስማት ኣለዎም ብኣስማቶም ክንጽውዖም ከለና ገለ ሰብ ከተማ ይስሕቁና እዮም ኣቦይ ድማ ይብሎም ኣንኳይዶ እንስሳ ሰብ እኳ ስም ወፂእዎ ሬድዮ ኤረና ናጻ ድምፂ ኤርትራውያን መንእሰያት ዕውት ዝምድና ክህልዎም ዝሕገዞም ሜላታት ቅርዑይ ዝምድና ንዝተፈላለዩ ሰባት ዝተፈላለዩ ትርጉም ኣለዎ ጽቡቕ ርክባት መጻምዲ ብሓፈሻ ንኽልተ ሰባት ዘጠቓልል ኮይኑ ንሓድሕዶም ክከባበሩን ክረዳድኡን ከምኡውን ማዕረ መሰልን ዕድላትን ክህልዎም የኽእል ብዙሓት ሰባት ምስ መጻምዶም ዘለዎም ርክብ ፍቕሪ ቅርበት ጸወታዊ መግለጺ ተወፋይነት ምሕዝነት ዘጠቓልል ክኸውን ይኽእል እዩ ኣብ ዝምድና ምስራሕ መብዛሕትኦም መጻምዲ ዕውትን ዓስቢ ዘለውን ርክብ ክህልዎም ይደልዩ ይኹን እምበር እቶም መጻምዲ ኣብ ንሓድሕዶም ፍልልይ ክህልዎም ንቡር ምዃኑ ኣየስተብህሉሉን በዚ ድማ ኣብ መንጎኦም ዝኾነ ፍልልይ እንተተረኺቡ ኣይጻወርዎን መንእሰያት ነዚ ብድሆታት ንምግጣም ከምኡውን ዝምድንኦም ጥዑይን ሕጉስን ንኽኸውን ክሰርሕሉ ይግባእ ንዕውት ዝምድና ዝሕግዙ ምኽርታት እዞም ዝስዕቡ ምኽርታት መንእሰያት ምስ ኣንጻር ጾታ ዘለዎም ርክብ ንምምሕያሽ ክሕግዙ ይኽእል እዮም ኢልና ንግምት ኣብ መንገዶም ንዘጋጥሞም ብድሆታት ንምግጣም ድማ ብዝበለጸ ድልዋት ክኾኑ የኽእሎም መንእሰያት ምስ መጻምድኹም ድልዱል ርክብ ክህልወኩም ንሓድሕድኩም ክትዘራረቡን ድሌትኩምን ኣረዳድኣኹምን ከተነጽሩን ይግባአኩም መጻምድኹም እንታይ ይኸውን ከም ዘሎ ክትገምቱ ክሳብ ትፍትኑ ዘጸቢ
የብልኩምን ዝዝረብ ዝግሰጽ እንተደኣ ኣለኩም ብህድኣት ብዘይዓውዓው ክኸውን ተመራጺ እዩ መብዛሕትኡ ግዜ ንነብስና ኣብ ምክልኻል ወይ ናይ ገዛእ ርእስና ሓሳብ ኣብ ምቕራብ ኣዚና ስለ ንጽመድ መጻምድና እንታይ ይብል ኣሎ ወይ እንታይ ይብል ከም ዘሎ ኣይንሰምዖን ኢና ንመጻምድኻ ቅድሚ መልሲ ምሃብካ ከም ሰማዕካዮ ኣፍልጦ ኣብ መጻምድኹም ዘሎ ኣወንታዊ ነገራት ዘክሩ እዚ ንዝምድናኹም ንምሕላው ይሕግዝ ኣብ ልዕሊ ብጻይትኹም ወይ ኣብ ልዕሊ ብጻይክን ሓደ ነቐፌታዊ ርእይቶ ቅድሚ ምሃብኩም ኣጸቢቕኩም ሕሰቡ ብድሕሪዚ ኣብ ኣገባብ ኣዘራርባ ጽገና ግበሩ ብዛዕባ ሓደ ጉዳይ ክትዛረብ እትገብሮ ፈተነታት ከምቲ ዝተሓስበን ተዘይከይዱ እቲ ኩነታት ዝያዳ ኣሉታዊ ክኸውን ተኽእሎ ኣሎ እዚ ኸይከውን ግን ባዕልኹም ትሕልውዎ ንዘኻኽር ንነዊሕ እዋን ዘይምዝርራብ ወይ ንፈተነታት ናይቲ ካልእ ሰብ ሸለል ምባል ኣይንልመድ የቕሬታ ምባል ወይ ንመጻምድኻ ብዓይኒ ሓልዮት ምርኣይ ወላ እኳ ኣብ ልቢ መጻምድኻ ናይ ሰዓርኮ መንፈስ ይዝራእ ኣብ ዝምድናኻ ትኸፍሎ መስዋእቲ ንሓልዮት ምዃኑ ኣብ ነዊሕ ግዜ ኣፍልጦ ክረክብ ይኽእል እዩ ብሓባር ግዜ የሕልፉ ምስ መጻምድኹም ዘለኩም ርክብ ቀዳምነት ሃብዎ ንሓድሕድኩም ድማ ግዜ ተዋሃቡ ወላ እውን ኣብ ኣሸጋሪ እዋን ሃለዋ ትሕድሕድኩም ተሓታትቱ ብዛዕባ ነብስኻ ጽቡቕ ስምዒት ንኽህልወካ ስራሕ እዚ ነቲ ብዛዕባ መጻምድኻ ዘለካ ስምዒት ክሕግዘካ እዩ ከም መንእሰይ ኣብ ካልኦት እንተላይ ኣብ መጻምድኻ ንዘሎ ፍልልያት ተቐበሎን ዋጋ ሃቦን ብዙሕ ግዜ ዝያዳ እንደልዮም ሰባት ናባና ዝቐርቡ ባህርያትን ክእለትን ዘለዎም ክኾነልና ንምረጽ እዚ ሓደ ካብቲ ዝምድናታትና ከም ሰባት ንኽዓብን ክምዕብልን ሩይ ዕድላት ዝህበና ምኽንያት እዩ መደባት ምውፃእ መንእሰያት ምስ መጻምዶም ዕዉታት ክኾኑ ናይ ሓባር ዕላማታት ከውፅኡን ንመጻኢኦም ብሓባር ውጥን ክገብሩን ይግባእ እዚ ድማ ክልቲኦም ንነዊሕ እዋን ኣብቲ ዝምድና ከም ዘለዉ እዩ ዘርኢ ደገፍቲ ኩኑ ንሓድሕድኩም ከይትፈራረዱ ጠገለብ ዘይብሉ ኣገባብ ከይትነቓቐፉ ወይ ከይትወቓቐሱ ኩላትና ሰባት ኢና ጋንታ ምዃንና ንነብስና እንተዘኻኺርናያ እውን ጽቡቕ እዩ እታ ጋንታ ዕውት ክትከውን ድማ ነብሲ ወከፍ ነቲ ካልኣይና ክሕግሶ ወይ ክንሕግዞ ክንጽዕር ኢና ካብ ክትዕ ተምሃሩ ክትዕካ ከም ዘለዎ ትቕበል ብኣኽብሮት ድማ ክትፈትሖ ፈትን እቲ ዝበዝሐ ናብ ፍትሕ ዘብጽሕ ሕማም መጻምዲ ንዕቀት እዩ እዚ ድማ ብመጻምድኻ ዝተሓተ ግምት ከም ዝተዋህበካ ስለ እትግምት ዝፍጸም ግርጭት እዩ ኣብ ክትዕ ብዙሕ ግዜ ንናሃር ኢና እዚ ንዝምድናና ዝጐድእ ባህርያት እዩ መፍትሒኡ ኣብ እዋን ዘይምርድዳእ ህድእ በል ከምዚ እንተዘይተኻኢሉ ግን ግዜ ውሰድ ኣነ ንስኻን ዝብል ኣረኣያ ዘይኮነስ እቲ ዝምድና ቀዳምነት ዝህብ ንሕና ዝብል ኣረኣያ ምውሳድ ኣዝዩ ጠቓሚ ክኸውን ይኽእል ኣብ ኢድ ምትእትታው መጻምድኻ ጥራይ ካብ ምትኳር ኣብቲ ግርጭት ዘለካ ተራ ኣተኩር መጻምድኻ ሽግር ቤትና ባዕለይ ጥራይ እኳ እየ ዝዓሞ ዘለኹ ኢሉ ክሓስብ እንተጀሚሩ ዝምድናታት ናብ ጸገም እዮም ዝወድቁ ኣሉታዊ ኣተሓሳስባ ንዝምድና ክልተ ናብ ተስፋ ምቑራጽ ከም ዘብጽሕ መጽናዕትታት ይሕብሩ ኣብ ኣገባብ ጸወታዊ ርክብ ሓልዮት ኣርኢ ፈቃርኩን ሓድሓደ ግዜ ንነዊሕ እዋን ዝጸንሕ ስዕመት ወይ ሙቕ ምትሕቑቓፍ ኣገዳሲ እዩ ውልቀ ሰባት ዝተፈላለየ ጾታዊ ድሌት ከም ዘለዎምን ጥዑይን ሕጉስን ጾታዊ ህይወት ንምቕጻር ርክባቶም ኣብ ዋጋዕ ዕዳጋ ከእትውዎ ኣይደልዩን ምጉዳል ኣካላዊ ምትእስሳር መጻምዲ ድማ መብዛሕትኡ ግዜ ኣብ ርክብ ጸገማት ከም ዘጋጥም መጠንቀቕታ ዝኾኑ ምልክት እዮም ትኩርኩን ኣብ ዝምድናኻ ምስ መጻምድኻ ተወፋይነት ኣርኢ ተግባራዊ ኹን ንሓደ ሰብ ብግብሪ እትገብሮ ነገር እዩ ከም ተፍቅሮ ዝነግሮ ንመጻምድና ተስፋ ክንህቦም ንፍትን ኢና ግን ካልእ ዓይነት ፍቕሪ ክመርፁ ይኽእሉ እዮም እቲ ኻባኻ ዝደልይዎ ነገራት ህያባት ኣብ ጽሬት ገዛ ምሕጋዝ መግቢ ምድላው ክኸውን ይኽእል እዩ ብሓፈሻ መጻምድኻ እንታይ ከም ዝፈቱ ምስ ፈለጥካ ብጻዕሪ ግበሮ ንህይወት ብዝግባእ ኣስተማቕርዋ ተዘናግዑን ብሓባር ዝምድናኹም ኣኽብሩን ምስ መጻምድኻ ግዜ ምሕላፍ ንዝምድናኻ ክዕብዮ ይኽእል እዩ ከም መጻምዲ ሓደስ ነገራት ምፍታን እውን ኣገዳሲ እዩ ብሓባር ዝዘናግዑ ንጥፈታት ምግባር ኣዝዩ ጠቓሚ ምዃኑ መጽናዕትታት ይሕብሩ እዮም ምኽንያቱ መብዛሕትኡ ግዜ መጻምዲ ዓሚቑን ትርጉምን ዘለዎ ዝርርባት ምስ ዘይህልዎም ዝምድንኦም ናብ ዘይምርድዳእ ክቕየር ይኽእል እዩ እዚ ድማ ንኽልቲኦም ዝሓሸ ዘይኮነስ ዝኸፍአ ስምዒት ይገድፈሎም ኣብ መጻምዲ ዘዘናግዕ ንጥፈታት ምስራዕ
ሕጉስ ህይወት ክህሉ ይገብር። ተዓጻጻፊ ኩን ድሌታትኩም እናተቀያየሩ ምስከዱ ዝምድናኹም ከዓቢን ሓድሽ ነገራት ክላምድን ፍቐዱሉ። ስልጣን ምክፍፋል ነፍሲ ወከፍ ርእይቶኹም ተቐባልነት ከም ዘለዎ ኣረጋግጹ። መጽናዕትታት ከም ዘመልክትዎ እታ ጓል ኣንስተይቲ መጻምዲ ንመጻምዳ ክትጸልዎ ከም እትኽእልን ክሰምዓን ተጀሚሩ እቶም ዝምድናታት ዝያዳ ዕዉታት ይኾኑ። ዕዉት ናይ ነዊሕ ግዜ ዝምድናታት ነዊሕ ኣብ ዝጸንሕ ርክብ ብዛዕባ መጻምድኻ ክትፈልጦ ዘለካ ኩሉ ትፈልጥ ኢኻ ኢልካ ምግማት ቀሊል እዩ። ሰባት ግን ይቀያይሩ እዮም። ኣብ ርክቦም እንታይ ይፍጸም ከም ዘሎ ክትፈልጡን መጻምድኹም መን ምዃኑን ኣበይ ከም ዘለውን ክትርድኡ ፈትኑ። ምስ መጻምድኻ እዋናዊ ሓበሬታ ክትረክብ ናይ ብሓቂ ኣገዳሲ እዩ። ዕርክነት መሰረት ኩሉ ዕውት ነዊሕ ጸንሕ ዝምድናታት እዩ። ዕውት ሓዳር ክህልዎም ዝደልዩ መንእሰያት ዕውታት መጻምዲ ውረድ ደይብ ዘለዎ ርክብ ከም ዝሓልፉ ክግንዘቡን ክውነታውያን ክኾኑን ይግባእ። ንጸገማት ዝምድና ሓገዝ ምድላይ ኣብ መወዳእታ ኣብ ርክብኩም ንሓድሕድኩም ክትዛረቡ ኣጸጋሚ ወይ ዝሕምም ነገር እንተደኣሃልዩ ናብ ኣማኻሪ ክትከዱ ኣብ ግምት ኣትውዎ። ሓደ ኣማኻሪ ናይ ውሽጥኹም ክትዛረቡ ክሕግዘኩም ዓብ ተራ ኣለዎ። መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩምዎ እዩ ነይሩ። ብዘቕርብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ኤረና ንሓድጋኩም ሰናይ ቅነ